كمي تصنحو زخبركم تخطاتلتي إماتيب نسوني شمونت سنة قدماي تحس علتها وزينا سبورتي قرب مكت هالكم بأخبروتي عدن. برئستات وانش عالم كل تشحن إسران شدو الشنينات تحستنات تنفلم. وانش عالم كل تشحن إسران شدو شتن كغفة 4 معلتات راي تريفولهم. 5 ساعات 10 مشيت كابي انقد هجرات زخونت مكسيكون دوب أفريقيا مزكايدو اقد مدمايو مغارجو كغنطت ناب عربي أبزوقح ساعات 5 ليتي دوب كوريان تشيك ريبابليكن سعيبان كتصاوتين مشيت ساعات 10 دما كال ايتي انغاريت هاجر كندا انصار بوزنيا هيرزوغوفينا كتقطميا ناب قدام أبزوقح ساعات 4 ليتي سالسيتي انغاريت أمريكا انصار باراغواي صوت اكت فيلميا ساعات 10 مشيت كا قطر انصار سويزرلاند صوتات تخفيتو بوصيت كنزارب قدم مجمارنا كاب زلو مسطي ارئستات እናጥقስኩ ክኸይድ ቀዳማይ ንዕዘቦ EA Sports ተባህለ ውሩይ ናይ ቪድዮ ጌማት ኩባንያ ንዝሓለፈ 4 መሰናድ ዋንጫ ዓለም ዝሃቦም ግምታት ብልክዕ ረኺቦም 2010 ስፓኛ ክትዕወት ያሉ ተዓዊቱ 2014 ጀርመኒ ልፈሊጥዋ 2018 ውን ፈረንሳይ ልቅንዕ ገሚቱ ኣብ ዝሓለፈ መሰናድ 2022 ኣርጀንቲና ክትዕወት ገሚቱን ተዓዊቶም እዚ ብምፍራይ ናይ ኩዕሶን ካልእን ቪድዮ ጌማት ውሩይ ዝኾነ ትካል ንስፓኛ ተዓዋቲት ዋንጫ ዓለም 2026 ክትከውን ገሚቱ ኣብ ዘሎ ና5 ተኸታታሊ መሰናድኦ ልክዕ ምዝግምት ምናልባት ዋንጫ ዓለም ባዕሉ ዘፍርዮ ዘሎ ቪድዮ ጌም ከይከውን ከጠራጥረናዩ ካልኣይ እቲ ብሉጽ ከሻኒ ሾታት 2026ን ብሉጽ ተጻዋታይ መድረኽ ፕሪምየር ሊግን ብሩኖ ፈርናንደዝ ንክብሮ ወሰን ፔለ ይሰብረዶም እዚ ሕቶን ዋንጫ ዓለም 2026 ኣሰኒሞ ካብ ዝቕኒ ክኸውን እዩ ኣብ ታሪኽ ዋንጫ ዓለም ፔለ እዩ ኣብ ሓደ መሰናድኦ ብዘካየዶ 6 ቀረባት ክብሮ ወሰን ሒዙ ዘሎ ምስ ምውሳኽ ጸወታት ኣብ ዝውድድር እንተዳ ፖርቹጋል ክሳብ ፍርቂ ፍጻሜ ተጓዒዛ 8 ጸወታት ከተካይድ በቂዓን እቲ 21 ቀረባት ምክያድ ንክብሮ ወሰን ፕሪምየር ሊግ ሴርዎ መጺ ዘሎ ፈርናንደዝ ኣብ ዋንጫ ዓለም በዚ ዋሕሊሉሉ ዘሎ ምቕራብ ሾታት ደረጃ ዓለም ካብ ታሪኻዊ ተጻዋታይ ፔለ ይርከበዶ ካብቶም ኣድቂቕና ንከታተሎም እዮም ሳልሳይ ሃገራዊት ጋንታ ስዊዘርላንድ ኣብ ሳንዲጎ ሕብረት መንግስታት ኣሜሪካ ዓስኪራ ልምምዳት ተካይዳ ብዘላቶ ኣርእስቲ ኮይና ቀንያ እቲ ኣርእስቲ ዝገበራ ድማ ቅድሚ ሕጂ ተሰሚዑ ዘይፈልጥ እቲ ዓስኪራትሉ ዘላ ማእከል ንዕዘቦ ከም ዘለና ብጎቦታት ዝተኸበ ኮይኑ ክትርከቦን ከላ ተጻወታ ይኹኑ ስታፋ ናብቲ ብቐይሕ ሕብሪ ምልክታት ተገይሩሉ ዘሎ ከባቢ ገጾም ከይቀርቡ ይተሓቢርዎም እቲ ምኽንያት ድማ ሓደገኛታት ኣትማን ስለ ዝርከብዎ እዮም ኣካያት ዝማዓስከር ነዚ ሃገራዊት ጋንታ ከጠንቅቕዋን ከለው 4 ዝተፈላለዩ ዓይነታት ሓደገኛታት ኣትማን ዝርከቦ ከባቢ ስለ ዝኾነ ካብዚ ሜዳ ወጻይ ናብኡ ገጾም ተወር ከይብሉ እዮም ነጊሮሞም ብሕፅር ዝበለ ኣካራይ ገዛኻ መፍትሕ ከረክበካን ከሎ ጉርባብትኻ ኣትማን ስለ ዝኾኑ ናብኦም ገጽካ ኣይተቕረብ ክብለካን ከሎ ማለት እዮም ዝኾነ ተጻዋታይ ሃገራዊት ጋንታ ስዊዘርላንድ ተሃሪሙ ዝብል ዜና ምዝስማዕ እታ ቀዳመይቲ ትሞልቀና ዘረባ መንከስቲ ተመን ኣይግበሮት ትብል እያ ክትከውን ክሳብ ምውዳእ ዋንጫ ዓለም ናብ ረብዓይ ትሕዝቶን ተዳእሰ ጌርና ንዕዘቦ ከም ዘለና ምእንጋድ ዋንጫ ዓለም ንሃገራት ከቢድ ባጀት ይዝሓተን ኢጣልያ ንቐዳማይ መሰናድኦ ብ1930 ክትእንግዶም ከላ 4.4 ቢልዮን ዶላር ወጻኢታት ብምክያድ ጀሚራቶም እቲ ዝኸበረን ንመጻኢ እውን ክዳረጎ ዝኽእልን ተተረኺቡ ዘጠራጥርን ዝሓለፈ ኣብ ቀጠር ዝተኣንገደ ዋንጫ ዓለም 2022 220 ቢልዮን ፓውንድ ወጻኢታት ዝተኻየደሉ እዩ ስለዚ ፕሬዚደንት ፊፋ ጂያኒኒ ኢንፋንቲኖ انت زكال كل وانش علامات قطر كእንገድ مገበርክዎ ዝበለ እዚ ሕጂ ኣብ ታሪኽ ንመጀመርያ ግዜ ብሰለስተ ሃገራት ዝእንገድ ዘሎ ዋንጫ ዓለም ብድምር 13.9 ቢልዮን ዶላር ወጻኢታት ተኻይድሉ ዘሎ ኣብ ሳልሳይ ደረጃ ይስራዕ ብራዚል ብ2014 ዝእንገደቶን 15 ቢልዮን ዶላር ወጻኢታት ዘካየደትሉን ኣብ ካልኣይ ደረጃ ክስራዕን ከሎ ሩስያ ብ2018 ዝእንገደቶ ድማ 11.6 ቢልዮን ዶላር ብዝወድኦ ኣብ ረብዓይ ይስራዕ حمشاين موداتان نريو دما اوانش عالم 2026 كاب زركبو 1248 تتصاوتي بعمتاوي كفليتوم اب قدمي زسرعو 10 ازوم سعبيوم 10 لامين يامال 43 مليون دولار تاشعي جود بلينغهام 44 مليون دولار شامناي رياض محرز 53 مليون دولار شابعي ساديو ماني 54 مليون دولار شادشاي محمد صلاح 55 مليون دولار حمشاي فينيسيوس جونيور 60 مليون دولار رابعي إرلين هالاند 8 مليون دولار سالساي كيليان مبابي 100 مليون دولار كالآي ليونيل ميسي 104 مليون دولار قداماي دما كريستيانو رونالدو 395 مليون دولار نعمد زغفو اليوم
ኣብ ዝቕፅል ትሕዝቶውን ሓደስቲ ርእስታት ዋንጫ ዓለም 2026 ሒዘልኩም ክቐርብ እየ። ነታ መዓልቲ ንድሕሪት ተመሊሱ ማንም ክዝክራ ዝኽእል ሰብ የለን። ነሓሰ 2003 እያ ሽዑ ኣብ ዩኤፋ ምስ ተመዝገበ ጆርጅያ ዝተኻየደት ምሕዝነታዊ ግጥም እያ። 8,000 ተዓዘብቲ ጥራይ ድማ ተኸታቲሎማ። ፖርቹጋል ብጸቢብ 1-0 ተዓዊታትላ። እታ ክርስቲያኖ ሮናልዶ ንሃገራዊት ጋንታ ፖርቹጋል ቀዳመይቲ ጸወታ ዘካየደላ ግጥም ድማ እያ ዝነበረት። ድሕሪ 3 ዓመታት ዛ ፍጻሜ ንመጀመርያ ግዜ ብ2006 ኣብ ዋንጫ ዓለም እግሩ ኣንቢሮም። ኣብቲ እዋን ኮንካ ክሳብ ዋንጫ ዓለም 2026 ን10 ዓመታት ኣብ ሃገራዊት ጋንቱ ብዘይ ምቁራጽ ክጓዓዝ ኢልካ ክትሓስብ ጽላለም ተወስደ። ሜክሲካዊ ጉለመር ኦቾዋ ወሲኽካ ሮናልዶን ሜሲን እዮም ኣብዚ ውድድር ንሻርሻይ ጊዜኦም ብዘይ ምብታኽ ዝርከቡ ዘለዉ ተጻወቲ። ሮናልዶ ንፖርቹጋል ኩለንትንኡ ዝሃበ ተጻወታ እዩ። 143 ሾትታት ዘመዝግበላ ኣብ ታሪኽ ሃገራዊ ጸወታት እቲ ዝበዝሐ መዝጋቢ ይገብሮ። 227 ግጥማት ተሰሊፎ ዘሎ ድማ እቲ ዝበዝሐ ኣብ ሃገራዊ ጸወታት ብምዃን ክብረ ወሰን እዩ። ኣብ ክለብ ስፖርቲን ሊዝበን ንሮናልዶ ካብ ዘበገሱ ሰባት ዝነበረ ጃኦ ኣሮሶ ንኣበርክቶዚ ኣጥቃዓይ ኣብ ሃገሮም ክገልጽ እንከሎ ሃገርና ንእሽተይን ካብ ኩዕሶ እግሪ ወጻኢ ብዙሕ ጽልዋ ዘይብላን እያ። ናይ ሮናልዶ ግሎባላዊ ጽልዋ እንተዘይፍጠር ነይሩ ፈላጥያ ኣመና መውሓደ። ሮናልዶ ብኩዕሶ እግሪ ዝሃነጾ ኣብነታዊ ጉዕዞ ግን ሎሚ ንሃገርና ብደረጃ ዓለም ክጽዋዕ ኣብቂዕዋ ኣሎ ክብል ነዚ ወዲ 41 ዓመት ኮይኑ እናሃለወ ሃገር መሪሑ ኣብቲ ዝዓበየ መድረኽ ካብ ምስታፍ ዘየቋረጽ ኣትሌት የድንቖም። ዋንጫ ዓለም 2022 ናይ መወዳእታ ፍጻሜ ክርስቲያኖ ሮናልዶ መንባራይ እምነት ብዙሓት ኣብ ናይ ምድብ ጸወታት ንቕልጣፈት ውድድር ክጻወር ተጸጊሙ ዝተዓዘቦ ናይ ሽዑ ኣሰልጣን ፖርቹጋል ፈርናንዶ ሳንቶስ ነቲ ዋንጫ ኣውሮጳ 2016 ክዓትር ዕዙዝ ተራ ዝተጻወተሉ ሮናልዶ ኣብ ኣውዲቕካ ምሕላፍ ብሞሮኮ ክግለፉ ከለዉ ኣብ ተቐያሪ ብዘጀምሮ ዝምድንኦም ፈጺሙ ተበትከ። ኣይጸንሐን ድማ ድሕሪ ውድድር ካብ ስልጣኑ ተኣልየ። ብዙሓት ፖርቹጋላውያን ሮናልዶ እውን ስዒብዎ ካብ ሃገራዊ ጸወታት ክሳናበተ ተጸበዩ። ኣብ ዋንጫ ኣውሮጳ 2024 ክሳተፍ ምዃኑ ፍሊጡ ንዝቐጸሎ ንሃገራዊት ጋንታ ብሕታዊት ክለቡ ይቕይራሎ ክብሉ ተሰምዖም። ኣብቲ እዋን ሓድሽ ዝተመዘዘ ኣሰልጣኒ ሮቤርቶ ማርቲነዝ ሮናልዶ ኣብ ዋንጫ ኣውሮጳ 2024 ወሳኒ ተጻዋታዮም ከም ዝኸውን ገለጸ። ኣብቲ ውድድር ድማ ሸቶ ከይመዝገበን ሓንቲ ቀረብ ጥራይ ብምክያድን ፖርቹጋል ፍርቂ ፍጻሜውን ክትረግጽ ኣይከኣለትን ምስ ብሉጻት ተጻወታ ትጽቢት ከይመለሰት ወፅያ። ሕጂ ኸ ዝብል ሕቶ ሰዓበ። ብፍላይ ከዓ ኣብ ጽባሓቲ ዝተረፈትሉ መዓልታት ማዕከና ዜና ፖርቹጋል ከይተረፋ ሮናልዶ ክፋነ እንተዘይሉ እቲ ፌደሬሽን ክመርጾ የብሉን ናብ ዝብል ኣማቲ ዓምድታት ምድላው ኣተዋ። ሮናልዶ ግን ኣብ ዋንጫ ዓለም 2026 እውን ንፖርቹጋል መሪሕዋ ከኣቱ ምዃኑ ፍለጠ። ድሕሪዚ መሰናድኦ ካብ ኩዕሶ እግሪ ዝእለየሉ ግዜ ግን ርሑቕ ዘይምዃኑ ፍለጠ። ኣብ ጎኒ ታሪኻዊ ተጻዋታይ ሃገር ፖርቹጋል ዝነበረ ኢሰብዮ ኣብ ዋንጫ ዓለም 1966 ዝተጻወተ አንቶኒዮ ሲሞይስ ብተግባራት ሮናልዶ ሕጉስ ኣይኮነን። ዕቤትዩ ከምኡ ዘዛርቦ ዘሎ ከይበሃል ንመግለጺኡ ብግቡእ ይርኢ ይሰምዕን ይዛረብን ኣለኹም። ሮናልዶ ኣብዚ ግዜ ንክዕወት ኣይኮነን ድጻወት ደሎ ጽልኡ ንምዕባይ ጥራዩ። ኣንጻሩ ዝኾነ ኣጀንዳ ይብለይን። ንሓቅታት ግን ክጎስየ ይክእልን እየ። ኩሉ ካይድኡ ኣንጻር ኢሰብዮ ዝኸደ ዝነበረ እዩ ዘሎ ክብል ንሃገራዊት ጋንቶኦም ምስ ዓቕሙን ከሎ ንሓደስቲ ወለዶ ክገድፈሎም ይግባእ መንባሩ ነቒፎም። ሮናልዶ ኣብቲ ናይ መወዳእታ ሜጀር ውድድር ዝውሰድ ዝተሳተፎ ዋንጫ ኣውሮጳ 2024 ሸቶ ከይመዝገበ ምስ ወፀ ብድሕሪኡ ግን ኣብ መጻሪታትን ምሕዝነታዊ ግጥማትን 31 ጸወታት 25 ሸቶታት ተመዝጊብሎም። ኣሰልጣን ፖርቹጋል ሮቤርቶ ማርቲነዝ ጉዳይ ዝ5 ግዜ ዕዉት ሽልማት ባሎንዶር ክለዓለሉ እንከሎ ነዚ ቁጽርታት ብምቕራቢው ናይ ተቃወምቱ ኣፍ ክዓቢ ዝስማዕ። ብዛዕባ ናይ ኩሉ እዋን ዝበለጸ ተጻዋታይ ኩዕሶ እግሪና ንዛረብ ዘለና ምሳና ዘሎ ገና ኣብ ዓበይቲ መድረኻት ብቕዓቱ ክርኢ ስለ ዘይጽገም እዩ። ብሕሉፍ ዓወታቱ ይኮናን መሪጽናያ ድማ ይበል። ንነቐፍቱ ኣፎም ዘትሕዝ ግን ኣብዚ ንሻርሻይ ግዚኡ ዝሳተፎ ዋንጫ ዓለም ዘርእዮ ብቕዓት እዮም። ኣብ 5ቲኡ ኣቐዲሙ ዝተሰለፎም ዋንጫ ዓለማት ሸወታት ዘመዝገበ ሮናልዶ ብዘየገድስ ኣበየ ናይ ሊግ ይጻወት ኣሎ? ክለቡ መን እያ? ብቕዓቱ ኣብ ዋንጫ ዓለም ክሳትፎ ዝኽእል ድዩን ካልእን ንቐዳማይ መስመር ፖርቹጋል መሪሑ ክስለፍ ትሑዝ ዝውሰድ እዮም። ደገፍቲ ሮናልዶ ወትሩ ብዝሰብሮ ክብረ ወሰናት ምስ መጎቲኦም ውልቃዊ ክብረ ወሰን ዲግን ዘገድስ ዓወት ጋንታ ንኣብነት ሓንቲ ሸቶ ምስ ዘመዝግብ ነቲ ብኢሰብዮ ተታሒዙ ዘሎ ዝበለጸ መዝጋቢ ፖርቹጋላዊ ኣብ ዋንጫ ዓለም 9 ሸቶታት ክመዓራርዩ እዮም።
ፖርቹጋል እንተዘይተዓዊታ ግን ንክብሮ ወሰን ሮናልዶና ልዓልካ ምንያት ጽምእኻ ዘርውድዩ ብፍላይ ፖርቹጋላዊ ኮንካ ሃገርካ ዋንጫ ዓለም ክትዓትር ሃረር ኣብ እትብሎ ዘለኻ ኣብዚ እቲ ንፖርቹጋል ኣብ ክልተ ዝመቅል ምጉት ዝለዓል ፖርቹጋል ምስ ሮናልዶ ዶ ወላ ብዘይ ሮናልዶ ትሕየል እዛ ብብዙሓት ፋብራይት ተወሲዳ ዘላ ሃገራዊት ጋንታ 17 ሰነ እያ ኣንጻር ዲሞክራሲያዊት ሪፓብሊክ ኮንጎ ብምጽዋት መጋረጃ ክትቅንጥጥ ፖርቹጋላውያን ድማ ቀዳመይቲ ትስለፍ ጋንቶኦም ንምዕዛብ ሃንቀዋ ምባል ኣለዎም ኣብ ዋንጫ ኣውሮጳ 2004 ኣንጻር ፈረንሳ ብኢዱ ኣብ ልዳት ኩዕሶ ዓጊቱ ግዳይ ዝገበራ ኣቤል ዛቬር ነዛ ሕቶ ክምልስ እንከሎ ክርስቲያኖ ሮናልዶ ኣብ ኩዕሶ እግሪ እቶም መሰረታውያን ዝበሃሉ ኣምራት ልዕሊ ሰብ ይፈልጦም እዮም ህላውነቱን ተመክሮኡን ኣብዚ ሃገራዊት ጋንታ ገዳሲ እዩ ሰባት ፊዚካሊ በቑዕ ኣይኮነን ክብልዎ ይኽእሉ እዮም ፀወታ ግን እንኮላይ ብታክቲካልን ሜንታልን ኣምራቱን ይፅወት እዮም እቶም መንእሰያት ተፃወት ካብኡ ዝወስድዎ ብስለት ብቐሊል ዘይንርአይ ክብል ህላውነቱ ኣገዳሲ ምዃኑ ይገልጽ ሮናልዶ ብ2003 ንፖርቹጋል ቀዳማይ ፀወቱ ከካይድ እንከሎ ሓላው ልዳት ኮይኑ ዝጸንሖ ሪካርዶውን ካብዚ ዝፍለ ሓሳብ የብሎን ቅልጣፊኡ ከምቲ ናይ ቀደም ከም ዘይከውን ንጹር እዩ ኣብ ክንዲ 200 ኪሎ ሜትር ኣብ ሰዓት ናብ 195 ኪሎ ሜትር ኣብ ሰዓት ወሪዱን ተጎየየውን ኣበርክቶ ክህልዎ ግን ይኽእል እዮም ንሱ ኣብ ቀዳማይ መስመር ክህሉ እንከሎ ንኣንጻር መጋጥምቲ ስግኣት ክስምዐን ናይ ግድን ይኸውን ኢሎም ሮናልዶ ኣብ ዘይስለፎ ፖርቹጋል ተፈቲሐ እትጻወት ዘበሉ ክልተ ግዙፍ ውጽኢታት ሃገራዊት ጋንታ ኣይሐገዝዎን بمسكرم 2023 ኣብ ልዕሊ ደሴታት ፋሮስ 9 ብባዶ ብሕዳር 2025 ድማ ኣብ ልዕሊ ኣርሜንያ 9-1 ዝተዓወተቶ ሮናልዶ ኣብ ሕቑፋ ይነበረን ውሪትን ጸላዊትን ፖርቹጋላዊት ጋዜጠኛ ስፖርት ሶፊያ ኦሊቬራ ድሕሪ 9-1 ዓወት ሃገራዊት ጋንታ ንማዕከናት ዜና ኣርእስቲ ዝኾነ መግለጺ ክትፍኑ ተሰሚዓ ስለምንታይ ግን ነዛ ዋንጫ ዓለም ከተዕትረና ትኽእል ሃገራዊት ጋንታ ኩዕሶ እናረሓቐቶ ትመጽእ ዘላ ተጻዋታ የእቲና ሚዛና ንጥፍኦም ሮናልዶ ክምረጽ እንተደሊናውን ስለምንታይና ሕዙ ቦታ ንህቦም እቲ ዘሕዝነኒ ነዚ ሓቅታት ክትቅበል ዘይትደሊ ሃገራዊት ጋንታ ሒዝና ምህላውና ይዝብል ሰፊሕ ክትዕዘላዕ ዓለ ሓሳብ ድርብያ ሮናልዶ ጥራይ ዘይኮነ ዝውንኖ ካምፓንውን ኣብዛ ሃገራዊት ጋንታ ኣትሎም ነዚ ፖርቹጋላውያን ሓሊፉ ዓለም ዘካትዕ ዘሎ ህላወን ሕዙእ ቦታን ወዲ 41 ዓመት ሮናልዶ ኣብ ሃገራዊት ጋንታ ፖርቹጋል ናብ ደምዳማ ሓሳብ ንምምርሑ ፌደሬሽን ኩዕሶ እግሪ ፖርቹጋል በወርሒ ለካቲት ኣብቲ ኣብ ከቢድ ዋዒ ዝጽወት ዋንጫ ዓለም 2026 ንተጻወቱ ኣብ ሪካቨሪ ንጥፈታቶም ዝከታተል ዝመዘዞ AVACR7 ዝተባህለ ትካል ብሮናልዶ ዝውነን ምዃኑ ምስ ኣፍለጠ ሸፋሽፍቲ ዓይኒ ፖርቹጋላውያን ንላዕሊ ሓፍ ክብል ተራእየ ከቢድ ሕቶታት ምስላዓ ዓለ ድማ ፕሬዝደንት ፌደሬሽን ፔድሮ ፕሬንካ ከም ዝክብል መግለጽ ሃበሎም بمسرز زوج أنا يقطعتات يتزبلت قربا ስለ ዘዋደደ እዩ AVACR7 ተዓዊቶም ወናኒ ሓለቃ ጋንታና ስለ ዝኾነ ወይ ተጻዋታይ ሃገራዊት ጋንታና ስለ ዘሎ ዝተዋህበ ሓለፍ ኣይኮነን ሮናልዶ ድማ ኢዱ ዝበሃል ኣየተወሉን ኢሎም ቅድሚ ሕጂ ፖርቹጋል ናብ ዓበይቲ ውድድራት ከተምርሕን ከላ ኣብ ፕራይም በቕዓቱ ዝነበረ ሮናልዶ ከይትንከፋ ክጽል ተሓድር ዝነበረት ሃገር ሎሚ ኣብ ክልተ ተመቂላ ክውሰድ የብሉን እንተሎ ዝጽላ ኣይኮነን ናበለትያ ሃገራዊት ጋንታ ኣተፋኑ ዘላ ሮናልዶ ኣብ ውድድር ሾታ ተመዝጊቡ ንተጠራጠርቲ ጉቡእ መልሲን ከቅርበሎም ክሕግዞ ዝኽእል ቀንዲ መጻወቱ እቲ ኣብ መድረኽ ፕሪምየር ሊግ 21 ቀረባት ዘካየደ ዝበለጸ ፈጥራዊ ተጻዋታይ ዝዓመት ብሩኖ ፈርናንዴዝ እዩ ፈርናንዴዝ ምህላው ሮናልዶ በሃገራዊት ጋንቶኦም መደምደምታ ገይሩ ክዓጽወን ከሎ ንሃገርና ጥራይ ዘይኮነን ኩዕሶ እግሪ ዓለም ብዝሃቦ ኣበርክቶ እቲ ዋንጫ ዓለም ከይተዓወተ ካብ ጸወታ ክእለ ዘይግብኦ ተጻዋታይ እንተልዩ ክርስቲያኖ እዩ ብዓወት ንክፋኖ ብዝከኣለና ክንጽዕረሉ ኢና ኢሉሎ ሓድሽ ኣይኮነን ከምቲ ቅድሚ 4 ዓመታት ኣርጀንቲናውያን ንሊዮነል ሜሲ ዝጸዓርሉ እዮም بمخنيات مزازم قدم تشامبيونز ليغ أوروبا مزدق كلبو بوكايو ساكا إبريتش إيزن نوني مادوكن دحيرونا بهاجراويت غانتا إنجليز تتصنبر أكافا لأرسنال دكلان رايس تتباباقي حلقة غانتا كويني كم استمز توماس تكلافليتوم أمسار أرسنال وسان تراحيزو مصواز زركبن نمزنت حلقة غانتا كاب أوريغاردن ساكان كمن زعي قبؤي تباهيلو زأمنلون ود 27 عمت رايس بهاجراويت غانتا إنجليز تسليفو بزلو 7 كلتن صوتات حدا كاب مكرات أبالاتا يوسد نزز تعزبت توماس تكل دما نقدمي حلقة غانتو أدقعي باير مونيخ هاري كين تتباباقي كون مزيزوام
بورح ጥቅምቲ ሃሪኬን ናብ ዝበኽሮ ሃገራዊ ጾታ ትከል ንደክላን ራይስ መዝነት ሓለቃ ጋንታ ሂቦ ነይሮም አንጻር ኒውዚላንድ ምሕዝነታዊ ግጥም አካይዶም ሓደ ባዶ ዝተዓወትዎ ትከል ራይስ ተጠባባቂ ሓለቃ ጋንታና ምዃኑ ክሕብር ይፈቶም ኣብቲ ኬን ዘይነበረሉ እዋን ፈለማ ዎትኪንስ ድሒሩ ራይስ ብመዝነት መሪሖም ነይሮም ኣብዚ ውድድር ራይስ ተጠባባቂ ምዃኑ ብወግዒ ንተጻወተይ ኣፍሊጥዮም ኣለኹ ኢሎም ኣርባዕቲኦም ተጻወቲ ኣርሰናል ራይስ ኤዘ ሳካን ማድወከን ዝሓለፈ ሰሙን ቀዳም ኣመዛዘመ ግጥም ቻምፒዮንስ ሊግ ብፒኤስጂ ተሳዒሮም ዋንጫ ድሕሪ ምኽሳሮም ንጽቢሒቱ ድማ ብኣማኢታ ሽሓት ዝግመት ህዝቦም ኣብ ዝተኣከቦ ጽምብል ዋንጫ ፕሪምየር ሊግ ድሕሪ ምክያዶም ንውሕድ መዓልታት ዕረፍቲ ተዋሂቦም ድሕሪ ምጽናሕዮም ትማሊ ሰንበት ምስ ሃገራዊት ጋንቶም ተጠርኒፎም እንግሊዝ 17 ሰነ አንጻር ናይ ኣህጉራ መቐናቕንታ ክሮኤሽያ ብምግጣምያ ናይ ዋንጫ ዓለም 2026 ንጥፈታታ ክትከፍት ኣስዒባ ድማ አንጻር ጋናን ፓናማን ክትጻወት እያ ኣብ መወዳእታ ኣብ ዝሓለፈ መደብ ድሒሩ ወግዓዊ ኮይኑ ዝግለጽ ፍሎሬንቲኖ ፔሬዝ ፕሬዚደንት ሪያል ማድሪድ ኮይኑ ዘቐጽሎ 66 ሚእታዊት ኣቢሉ ድምፂ ምርካቡ ጥቕስ ኣቢሉ ይሓሊፈ ነይረ ድሒሩ ዝወፀ ሓበሬታ ከም ዘነጸሮ ድማ ካብ 2009 ከይተረበሸ ኣብ ወንበሩ ኣራጢጡ ንሪያል ማድሪድ ክመርሓ ዝጸንሐ ፔሬዝ ጋንቱ ኣብ ዝሓለፈ 2 ዓመታት ነቕነቕ ክትብሎን ዝናኣ ባይታ ክሃርም ብዘይወናጭ ክትውድእን ድሕሪ ምምርሑስ ስልጣኑ ክገድፍ ዝጠልቡ ደገፍቲ ክበዝሑ ዝተዓዘበ ነዛ ክለብ ናይ ምምራሕ ባህጊ ዝጸንሖ ወዲ 37 ዓመት ቢልዮነር ኤንሪክ ሪኮልመ ክወዳደሩ ፈቲኑን 35 ሚእታዊ ድምፂ ጥራይ ረኺቡ ብፔሬዝ 65 ሚእታዊ ድምፂ ዘምጽኦ ተሳዒሩ ክእለ ተገዲዶም 21741 መንበርስ ተባሂሎም ዝግለጹ ቀወምቲ ኣባላት ዛ ክለብ ብዝሃብዎ ድምፂ እዩ ፔሬዝ መሪሕነቱ ዓቂቡ ክቕጽልን ክሳብ 2030 ካልእ ምርጫ ዝካየድ ድማ ኣብ ስልጣኑ ክጸንሕን ሰናይ ፈቓዶም ረኺቦም ኤንሪክ ሪኮልመ ናይ 11,000 ቀወምቲ ኣባላት ድምፂ ምርካቡን ገና ወዲ 37 ዓመት ምህላውን ግን ኣብ መጻኢ ነዚ እናሸምገለ ዝመጽእ ዘሎ ፕሬዚደንት ተኪኡ ነዚ ስልጣን ንነዊሕ ዓመታት ክሕዞ መገዲ ጸሪግ እዩ ንሕጂ ስዑር ኮይኑ ተኣልዮም ፔሬዝ ንሻምናይ ጊዜኡ ተመሪጹን 23 ዓመታት ንሪያል ማድሪድ ይመርሓብ ዘሎን 8 ጊዜ ቻምፒዮንስ ሊግ ተዓዊታ ዝጸንሓቶ 7 ዓወታት ወሲኹ ናብ 15 ዘደየባን ኣለዉ ዝበሃሉ ከዋኽብቲ ተጻወቲ ማልያዛ ክለብ ለቢሶም ንኽጻወቱ ብዝፈጸሞ ተዘካሪ ዕርግታትን ዘይርሳዕ ስራሕ ዝፈጸመ መሓዳር እዮም ዕላማታተይ ንጹር እዮም ንሪያል ማድሪድ ዋንነት ኣባላታ ኮይና ክትቅጽል ምክልኻል እዩ ዓወታታን ብልጽግና ኣነ ዓቂባ ክትጓዓዙን ብቐንዶም መበል 16 ጽዋዕ ቻምፒዮንስ ሊግ ክሳብ ትስዕብ ጻዕርና ቀጻሊ እዮም ብሉጻት ተጻወቲ ናብ ክለብና ምምጻእ ክቕጽል እዮም ልዕሊ ዝኾነ ነገር ድማ ንሓደ ካብ ዝበለጹ ኣሰልጠንትን ማድሪድስታ ድኾነን ሆዜ ሞሪኖ እንቋዕ ብድሓን መጻእኻ ክብሎ ይፈቶም ኣብቲ ዝበለጸ ስቴዲየም ዓለምና ሳንቲያጎ በርናቤዮ ክብርታትና ክቕጽል ኢሎም ፔሬዝ ኣብ ዝሓለፈ መዓልትታት ከቕርቦ ዝቐነየ መብጻዕታት ብምዝካር እቶም ዝበለጹ ተጻወቲ ምሳይ ክጻወቱ እዮም ዝደልዮም ሓደስቲ ከዋኽብቲ ክመጽኦም መስርሕ ህንጸት ጋንታና ብስሩዕ መገዲ ክፍጸም ከም ዘለዎ ፈሊጥና ኣለና ዝመጽእ ዓመት ድማ ኣብዚ ምሳና ክህልው እዮም ምስ በለ ንዘይ ምምጽኦም ዝኾነ ምኽንያታ ክህልዎ ከም ዘይኮነ ፍሊጥሎም ብመሰረት ለበውኡ 350 ሚልዮን ዩሮ ጠለብ ካብ ሪያል ማድሪድ ናብ ሓንቲ ክለብ ክለኣኽዮም ንሱ ምስጢር ኢሉ ተዛሪቦም ንማይክል ኦሊሰ ምዃኑ ኩል ፈሊጥዎን ባየር ሙኒኽ በዚ ቅድሚ ሕጂ ኢሉ ዝፈጸመ ፕሬዚደንት ክትጸዓድያ ወላ ንኦሊሰ ዓቂባ ነዛ ክራማት ክትወፃ ካብ ጽባሕ ክትጅምር ንጽበያ ተኸታታሊት ፊልም ክራማት 2026 ጎኒ ጎኒ ዋንጫ ዓለም ኮይና ኣላ ምክትታል ኩማ መዝጊና ይፍለብ ቀጻሊ ይራኽበና ስስናዩ